ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን እናተመነኹ፣ ንሎሚ መዓልቲ እምበኣር ይጠቅም ዝበልና ንእሽተይ ትሕዝቶ ሒዝና ቀሪብና ኣለና። ሰላም ምክትታል። ቅድሚኡ ግን ኣዝየ ዘመስግን እቶም ተተባብዑኒ ዘለኹም፣ ሳብስክራይብ ዝገበርኩም፣ ሳብስክራይብ ዘይገበርኩም ከዓ ሳብስክራይብ ክትገብሩ ከዓ ይምሕፅን። ምክንያቱ ንስኻትኩም እንተ ደኣ ላይክ ተዳኢልኩሞ፣ ሸር ተዳኢልኩሞ፣ ሳብስክራይብ ተዳጌርኩም ከዓ ብዙሓት ሰባት ስለ ዝርእይዎን ስለ ዝዕዘብዎን ብኡ መጠን ከዓ ብዙሓት ሰባት ክንዓብን ክንልወጥን ንኽእል ማለት እዩ፣ እንኽእል ዝብል እሙንቶ ኣለኒ። ስለዚ ደጊመ ሰላም ምክትታል ማለት ናይ ሎሚ መዓልቲ ትምህርትና ክሰደኩም እዩ። ምናልባት ብዛዕባ ናይ ፕሮኖመን ልምምድ ኢና ዘለና። ነቶም ፕሮኖመን ዝበሃሉ ብዙሓት ፕሮኖመን ኣሎ። ፐርሰናል ፕሮኖመን ዝበሃል ኣሎ፣ ሬላቲቭ ፕሮኖመን ዝበሃል ኣሎ፣ ዶሞንስትራቲቭ ፕሮኖመን ዝበሃል ኣሎ። ብዙሓት ኣብ ሸሞንተ ትሽዓተ ዘለዉ። እቲ ትምህርቲ እቶም ክልተ ጥራሕ ርኢናዮም ኣለና። ኣብ ዝቕፅል ከዓ እሶም ከዓ በብክፋሉ ክንሪኦም ኢና። ግን እግረ መንገድና ከዓ ተወሳኺ ከዓ ልምምድ እናገበርና ክንከይድ ስለ ዘለና ከዓ ናይ ሎሚ መዓልቲ ከዓ ብዛዕባ ልምምድ ማለት እዩ። ኣልዞ ክንከይድ ናብ ትምህርትና ሰላም ምክትታል ማለት እዩ። Kannst du mir morgen Abend helfen? ጽባሕ ንግሆስ ክትሕግዘኒ ትኽእል ዲኻ ንምባል ንጥቀመሉ Kannst du mir morgen Abend helfen? ሕጂ እታ helfen ዳቲቭ እያ። ስለ ዝኾነ ኢና mir ንብል ዘለና። Helfen ኩሉ ግዜ ዳቲቭ ማለት እዩ። ክንምልስ እንከለና ሽዑ ich kann፣ ich kann ክንብል ኢና። Ich kann። ምክንያቱ እታ du ዘላ ንዓኻ ሓተካ ወይ ንዓኻ ሓተክ ስለ ዘለኹ ማለት እዩ። ሶ ich ክቕይራ፣ እታ du ዘላ ናብ ich ቀይረ፣ ich፣ ja, ich kann። ምክንያቱ እታ kann ምሰልና ድሕሪኡ mir እያ ዘላ፣ ኣብቲ ላዕሊ ዘላ mir ኣላ። Dir ኢና፣ dir ኢና ክንብል። ምክንያቱ ስለምንታይ dir ንብል እንተ ደኣ ኢልኩምኒ፣ ኣብዛ ምናልባት ምልክት እናገበርኩ ከረዳእኩም እንተ ደኣ ኮይነ፣ ኣብዚ ስለምንታይ dir ንብል ዘለና ከዓ፣ dir ንብል ስለምንታይ ንብል ኣለና? Dich ንምንታይ ዘይበልና? ሓደ እቲ helfen ዳቲቭ ፕሉስ ከዓ ኣብዚኣ mir እያ ዘላ። ኣብዚኣ mir እንተ ደኣ ኣላ፣ ich kann dir morgen Abend helfen። ወጽባሕ ንግሆ ንዓኻስ ክሕግዘካ እያ ንምባል ንጥቀመሉ ማለት እዩ። ስለዚ እታ መልሲ ከዓ እታ ቀዳመይቲ ትኹን ማለት እዩ። እታ ቀዳመይቲ ከዓ እታ መልሲ ትኹን ማለት እዩ። ሶ ich kann dir፣ kannst du mir morgen Abend helfen? ክትሕግዘኒ ትኽእል ዲኻ ጽባሕ ንግሆ? Ja, ich kann dir morgen Abend helfen ከዓ ንብል ማለት እዩ። እዘን zweite Frage። Du hast du noch meine Schreibmaschine ማለት እዩ። Schreibmaschine። ንሓደ ሰብ ንብረት ኣምስቶ ኣልዩ፣ ንኣብነት እታ Schreibmaschine ትበሃል ዘላ ሓንቲ ከም ዝጽሕፍ፣ ዝኾነ ቴክስት ዝጽሕፍ ሓንቲ ማሽን ማለት እዩ። ማሽን ከም ዝርኮር ክኸውን ይኽእል ካልእ። እታ ናይ ትጽሕፍ ማሽን ከዓ እንታይ ትበሃል? Schreibmaschine ትበሃል ማለት እዩ። Die Schreibmaschine ትበሃል። ኣልዞ እንተ ደኣ ንብረት እንተዘይመሊስልካ ማለት እዩ፣ ነዚ ሰብ እዚ እንተዘይመሊስልካ፣ du hast noch meine Schreibmaschine። ምሳኻ እያ ዘላ ናተይ ማሽን ክሳብ ሕጂ። Gib mir፣ ሕጂ gib mir፣ ምሻላ፣ gib mir፣ እንታይ ኢና ክንብል ዘለና? Sie ኢና ክንብል ዘለና። ኣብዚኣ እውን ንእሽተይ መግለጺ ክህብ ተደኣ ኮይነ፣ ምክንያቱ gib mir፣ gib mir፣ ሕጂ እታ geben ትብል ዘላ ከዓ ዳቲቭ እያ ማለት እዩ። Gib mir፣ ኢምፐራቲቭ ይኸውን ኣሎ እሱ። Gib mir bitte zurück ትብል ዘላ፣ gib mir sie ኢና። ኣብ ክንዲ ሽዑ gib mir meine Maschine bitte zurück ካብ ምባል፣ ክታ meine Maschine ትብል ዘላ ካብ sie ንገብራ ማለት እዩ ንዓ። ምክንያቱ die ኣርቲክል፣ die ዝወስድ ኣርቲክል ብ sie ክንትክኦ ንኽእል ኢና ማለት እዩ። ሶ gib mir sie bitte zurück, ich brauche፣ ሽዑ ich brauche meine Maschine dringend ካብ ንብል ከዓ ich brauche sie ንብል ማለት እዩ። Ich brauche sie ከዓ ክንብል ንኽእል ኢና። ምክንያቱ እቲ ፐርሰናል ፕሮኖመን ውክልና ክሳብ ዝኾነ ማለት እዩ። ክንዲ ስም ክሳብ ዝኾነ ማለት እዩ። ስለዚ እታ ቀዳመይቲ ከዓ መልሲ ትኸውን ማለት እዩ። Den dritte። ኣብዚኣ ከዓኒ sie glaubt es das nicht ትብል ዘላ ከዓኒ sie glaubt። ሕጂ glauben ከዓ እሱ ከዓ ዳቲቭ እዩ። እዚ ከዓ ምስቲ ኩሉ ግዜ glauben ከዓ ዳቲቭ እዩ። Sie glaubt es ich nicht ኣይንብል ኢና፣ mich nicht፣ mich ከዓ ኣይንብል ኢና። ምክንያቱ እሶም ኣኩዛቲቭ ስለ ዝኾኑ ማለት እዩ። ስለዚ እቲ glauben ዝብል ዘሎ ich glaube dir፣ ንኣብነት ንዓኻ ይኣምነካ እየ፣ ንዓኻ ኣምነኪ ክብል እንተኾነ ich glaube euch፣ ንዓኻትኩም ኣምነኩም እየ እንተ ኢለ ich glaube euch ብለኩም ሕጂ። Ich glaube euch፣ euch እንተ ኢሉ ሕጂ ንዓኹም ኣምነኩም ኣለኹ ማለት እዩ። Ich glaube dir እንተ ደኣ ኮይኑ ከዓ፣ ich glaube dir እንተ ደኣ ኮይኑ ከዓ ንኣብነት ንዓኻ ኣምነኪ፣ ንዓኻ ኣምነኪ ማለት እዩ። Ich glaub፣ እዚኣ ከዓ ልክዕ ማለት እዩ። Sie glaubt es mir ማለት ንዓይሳስ ኣይተኣምነንን እያ ንባል ትኹና። Sie glaubt es mir nicht ከዓ ማለት እዩ። ስለዚ እታ መልሲ ከዓ ሳልሰይቲ ትኸውን ማለት እዩ። ኣብዚኣ ከዓኒ እንተ ኣስተውዒልና ከዓ er bringt den Freunden ein Geschenk። ኣብዚኣ ምናልባት ንእሽተይ መግለጺ ክህብ ተደኣ ኮይነ፣ ኣብዚኣ እታ den Freunden፣ den Freunden ትብል ዘላ እንተ ርኢናያ፣ እዚኣ den Freunden ትብል ዘላ ዳቲቭ ፕሉራል እዩ። Ein Geschenk ከዓ ንሱ ንዓቶምስ ሓደ Geschenk ከም ዘምፅኣሎም፣ ዝኾነ ዓይነት Geschenk ከምፅኡሎም ኣሎ። ሽዑ ንዓ ቀይርና ክንዛረባ እንከለና ከዓኒ er ኢልና፣ er bringt ፐርሰናል ፕሮኖመን ጌርና፣ እቶም Freunden ዘሎ ፐርሰናል ፕሮኖመን ጌርና ክንዛረቦም፣ ክንምልሶም ከለና ከዓኒ ካብ ክንዲ den Freunden ንብል እንታይ ኢላ ihnen ንብል ማለት እዩ። ሕጂ ihnen ሕጂ ፕሉራል ንዕኦም ይኾን ኣሎ ማለት እዩ። ፕሉራል ንዕኦም፣ ፕሉራል ihnen ከዓ ፕሉራል ናይ ሪስፔክት ዘይኮነ፣ እዚኣ ሕጂ እዚ ፕሉራል ማለት እዩ። Also, the next time. Katrin, magst du dash einen Tee ማለት እዩ። ኦኬ፣ Katrin, magst du dash einen Tee? ሕጂ Katrin, magst du mich ዘይኮነ ወይ ከዓ dich ዘይኮነስ magst du mir einen Tee ማለት ንዓይሲ magst du mir einen Tee፣ ንዓይ ሓደ ቲ እንታይ ግበረለይ፣ ስርሓለይ፣ ንዓይ ስርሓለይ ክንብል ማለት ትኾኑ። Und ich gebe dir dafür einen Keks ማለት እዩ። እንተ ደኣ ሓንቲ ሻሂ ሰሪሕካ፣ ንዓይ ሓንቲ ሻሂ ስርሓለይ፣ ድሕሪኡ ድማ ሓንቲ ኪስ ከዓ ክበካ፣ ክስዕመካ ዓይነት ማለት እዩ። ከምኡ ዓይነት ቃል ክንብል እንከለና ማለት እዩ። ሶ እታ መልሲ ሕጂ magst du mir, ich gebe dir dafür einen Keks ከዓ ንብል ማለት እዩ። Then next, meine Kinder sind nicht zu Hause. Meine Kinder sind nicht zu Hause. ናተይ ቀለውዕ ክልተ ሰለስተ ክኾኑ ይኽእሉ እዮም። Sind nicht zu Hause. ናተይ ቀለውዕ ገዛ የለውን። ናተይ ቀለውዕ ሲ ገዛ የለውን። Wo sind, wo sind sie ኢና ንብል ሕጂ። ኣብዚኣ ምናልባት sie፣ wo sind sie ንእሽተይ መግለፂ እውን ክንህብ ተደኣ ኮይና፣ ሕጂ meine Kinder፣ ምሻ meine Kinder ፕሉራል እዩ ዝኾን ዘሎ እሱ። Mein Kinder ወይ ከዓ mein Kind ተኾን ነይሩ፣ ሲንግል ኣይንሳል ምኾነ ነይሩ። Meine Kinder sind nicht zu Hause. ቀለውዕ ናተይ ገዛ የለውን። Wo sind sie? Wo sind sie? ሕጂ wo sind sie denn? Sie ትብል ዘላ ሕጂ እንታይ ኢና? ካብዚኣን ክልተ፣ እዚኣ ኤስ ክትኮን ኣይትኽእልን እያ፣ ምክንያቱ ፕሉራል ስለዝኾነ ማለት እዩ። እዚኣ እውን ኤስ ክትኮን ነገራት ክትኮን ኣይትኽእልን እያ። ካብዚአን እያ ክትኮን ትኽእል፣ ካብዚኣን እያ ክትኮን ትኽእል። ኣብዚኣ ግን እታ ታሕተወይቲ እዚ ዓባይ ተደኣ ኮይና ናይ ሪስፔክት እዩ። እታ ላዕለወይቲ ከዓ ናይ ፕሉራል ማለት እዩ። ስለዚ እታ መልሳ እዚ ማለት እዩ። Der nächste, der Mann hat dash etwas gefragt. Der Mann hat mich. Der Mann hat mich. Der Mann hat dich. ሕጂ ሰብኣይስ ገለ ነገር ሓቲትኩም ድዩ ንጥቀመሉ ትኾንና ማለት እዩ። Du ኣይንብልና፣ die ኣይንብልና፣ ich ኣይንብልና። ምክንያቱ ሰብኣይ ገለ ነገር ሓቲትኩም ድዩ ክብለኩም ትኾንና። ሕጂ der Mann hat dich etwas gefragt። ገለ ነገር ሓቲትካ ድዩ? Der Mann hat dich etwas gefragt። ገለ ነገር ሓቲትካ ድዩ? ሕጂ እታ hat ትብል ዘላ ዳቲ ኣኩዛቲቭ ስለ ዝኾነ ማለት dich ከዓ ንብል ማለት እዩ። እታ hat ኩሉ ግዜ፣ haben ኩሉ ግዜ ኣኩዛቲቭ እዩ። እዚኣ ሓዝዋ። Dash sind aus Deutschland ትብል ዘላ። Dash sind aus Deutschland ከዓ wir sind aus Deutschland። So einfach ማለት ንሕና ካብ ጀርመን ኢና፣ ካብ ዶችላንድ ኢና ማለት እዩ። Wir sind aus Eritrea ክንብል ንኽእል ኢና። Wir sind aus Eritrea ከዓ ክንብል ንኽእል ኢና። Wir ማለት እዩ። እንተ ደኣ ንስኻ ወኪልካ ትዛረብ ኣብኡ ክሳብ፣ እንተ ኣነ ወኪል እዛረብ ተሃልየ wir ንብል ማለት እዩ። ሶ sind ስለ ዘሎ ማለት እዩ። The next ድማ dash kaufst jeden Tag neue Schuhe፣ neue Schuhe ማለት እዩ። ንስኻስ መዓልታዊ ኢኻ ሓድሽ ጫማ ትገዝእ እንተ ደኣ ንብል ተባህልና፣ er ክንብል ኣይንኽእል ኢና። ንሱ ስለ ዝኾነ፣ እታ እንታይ ስለ ዘላ፣ እታ ST ስለ ዘላ፣ ካብ du ኢና። Du kaufst jeden Tag neue Schuhe ንብል፣ du። Also ናይ መወዳእታ ሕቶና ድማ das ist eine Badestuhl ማለት እዩ። ሓደ Stuhl ማለት እዚ። And then der Stuhl ist sehr bequem ማለት ኣዝዩ ምቹእ እዩ። ኮፍ ንክትብለሉ ሲ፣ ኮፍ ክትብለሉ እቲ Stuhl ሲ ብጣዕሚ ጽቡቕ እዩ። ምክንያቱ ኮምፎርተብል ስለ ዝኾነ ማለት እዩ። Das kostet 190 Euro ትብል ዘላ ከዓኒ፣ እታ ሕጂ እታ er ድና ክንብል፣ sie ድና ክንብል፣ ኣብዚኣ ንእሽተይ እውን መግለጺ ክህብ ተደኣ ኮይነ፣ እዚኣስ ካብ ምንተን፣ እዚአን ካበየን ዝመጻ ተባሂልኩምኒ፣ እዚአን ካበየን ዝመጻ ተባሂልኩምኒ፣ እዚ er ዝበሃል እቲ ኣርቲክል der ዝወስድ ተደኣ ኮይኑ፣ ብer ተኪእና ክንዛረብ ኣለና። ኣበይ? ኣብ ኖሚናቲቭ ተደኣ ኮይኑ ማለት እዩ። ኣብ ኣኩዛቲቭ ዳቲቭ ከኣ እናተቐየረ እዩ ዝኸይድ ማለት እዩ። ግን እዚ መሰረት ዝተፈሊጥናዮ፣ ዳሕራይ ኣብቲ ክቕጽል እንከሎ ማለት እዩ። ኣብቲ ዳቲቭ፣ ኣኩዛቲቭ፣ ጀነቲቭ ክኸይድ ከሎ ከኣ ነናት ስርዓት ዝሓለወ ይኸይድ እዩ። እተን እዚአን ተፈሊጥናየን ግን ኣብኡ ኣየሸግረናን ማለት እዩ። እዚኣ sie ትበሃል ዘላ ከኣ ኣብ ምንታይ እያ ትኸይድ ተባሂሉ ከኣ ኣብ die ዝወስድ ኣርቲክል ተደኣ ኮይኑ ማለት እዩ። እዚኣ es ትወስድ ከኣ ኣበይ ትኸይድ? እዚኣ es ትወስድ ኣርቲክል ከኣ ኣበይ ትኸይድ? ኣብ das ዝወስድ ኣርቲክል ማለት እዩ። ስለዚ ሕጂ ነዚኣ ንዛረብ ዘለና ነታ der ኢና ንዛረብ ዘለና። Der ከኣ ኣርቲክል der እያ ትኾን። ስለዚ እታ መልሳ ከኣ er እያ ክትከውን። Er kostet ንብል ማለት እዩ። ካብ ጸገም የብሉን። Der Stuhl kostet ኢልና፣ der Stuhl kostet ክንብል ንኽእል ኢና። ካብ der Stuhl ኢልና ካብ ንዛረብ ግን er kostet ኢልና ካብ ንዛረብ ንኽእል። ንሱ ማለት እዩ። እቲ ኩርሲ ማለት እዩ። ብኻልእ ንዘራረብሉ ክሳብ ዝሃለና ማለት እዩ። ስለዚ እታ መልሲ ከኣ er ትኹን ማለት እዩ። ክቡራት ተኸታተልቲ፣ ናይ ሎም መዓልቲ ዝነበረት እዚኣ ትመስል ነይራ። ጠቒማትኩም ክትኮን ከኣ ተስፋ ይገብር። ኣብ ዘለኹሞ ሰላምን ጥዕናን ተመነኹ። ብኻልእ ትሕዝቶ ስጋብ ዝመጸኩም ሰላም ቀንዩ።